ጎላጉል ናጻሚ ምድረ በዳ ዛሬታቶም ከንቱ ኣይነበረን ኮታት ክንግና ኩነታት በጣጢሶም ማሕለኻ ተኺሎማ እዮም መንግስቲ ናብ በረኻ መንግስቲ ናብ በረኻ። ሰላም፣ ከመይ ቀኒኹም ክቡራትን ክቡራንን ሰማዕትና? ኣቶ ኢሳቅ ኣርኣያ ሓደ ካብቶም ላዕለዎት ጠርነፍቲ ናይ ሓፋሽ ውድባት ኣብ ኬንያ ዝነበረን ሎሚ ኣብ ውሽጢ ሃገር ሓደ ካብቶም ንዓበይቲ ትካላት ኦዲት ዝገብር ትካል ዝመርሕን እዩ። እዚ ሕጂ 71 ዓመቱ ዝደፍን ዘሎ ዜጋ ኣብ 1975 ዓመተ ምህረት እዩ ተወዲቡ። ብዝያዳ ምስ ሃገራዊ ዕማም ከም ሓያልን ንጡፍን ወዳብን ንብዙሓት ወጻእተኛታት ብምውዳቡን ንቓልሲ ህዝቢ ኤርትራን ፍትሓውነቱን ንምልላይ ዝጸዓረሉን ዝነጠፈሉን ካብ 1982 ክሳብ 1991 ዓመተ ምህረት እዩ። ክሳብ ንመራሕቲ ሃገራትን ሚኒስትራትን እናኸደ ምስ ብጾት ብምዃን ክውድብን ፍትሓዊ ቃልሲ ህዝቢ ኤርትራ ከፍልጥን ዝጽዕር ዝነበረን ንመብዛሕትኡ ስራሓቶም ድማ ብዕዉት ምስ ብጾቱ ካብ ዝፍጽሙ ዝነበሩን ሓደ እዩ። ከም ዝፍለጥ ካብ 1975 ዓመተ ምህረት ንደሓር ብዙሓት ኤርትራውያን ስደተኛታት ካብ ኢትዮጵያ ናብ ኬንያ ብብዝሒ ክመጹ ጀሚሮም ነይሮም። ብገለ ግዱሳት ፖለቲካዊ ኣንፈት ዝነበሮም ዜጋታት ተበግሶ ማሕበራውን ቁጠባውን ጸገማቶም ንምቅላልን ከምኡውን ኣብ ቃልሲ ዝነጥፉ ሰባት ንምፍላይን ንምምማይን ማሕበር ምትሕግጋዝ ደቂ ሃገር እትበሃል ኣብ 1976 ዓመተ ምህረት ኣብ ኬንያ መስሪቶም ነበሩ። ኣብቲ እዋን እቲ ፋሽስታዊ ስርዓት ደርግ ናይ ኢትዮጵያ ሰውራ ኤርትራ ንምጭፍላቕ ዝዕላምኡ ተደጋጋሚ ገዘፍቲ ወተሃደራዊ ወፍርን ፖለቲካዊ ነፍሕታትን ብዝለዓለ ደረጃ የካይደሉ ዝነበረ እዋን እዩ። ኣብ ኬንያ ዝነብሩ ዝነበሩ ኤርትራውያን ከኣ በንጻሩ ከምቶም ኣብ ውሽጥን ኣብ ደገን ዝነብሩ ኣሕዋቶምን ኣሓቶምን ሃገራዊ ፍቕሮምን ስምዒቶምን ናብ ዝለዓለ ደረጃ ክድይብ እንከሎ፣ ብዛዕባ ሰውራ ኤርትራ ግን ብዘይካ ሓደ ክልተ ኣፍልጦ ኾነ ፖለቲካዊ ንቕሓቶም ኣመና ትሑት ነበረ። እዚ ዝኾነሉ ምኽንያት ከኣ መብዛሕትኦም ኣብ ኢትዮጵያ ይቕመጡ ስለ ዝነበሩ፣ እቲ ብዝያዳ ኣብ ገጠራት ኤርትራ ዝካየድ ዝነበረ ሰውራዊ ምንቅስቓስ ከምቲ ኣብ ውሽጢ ኤርትራ ዝቕመጥ ዝነበረ ህዝብና ብቐጥታ ስለ ዘይጸለዎም እዩ። እታ ተመስሪታ ዝነበረት ማሕበር ምትሕግጋዝ እውን ነዚ ሕቶ እዚ ክትምልስ ስለ ዘይከኣለት፣ እቲ ሃገራዊ ፍቕርን ስምዒትን ንረብሓ ሰውራ ኤርትራ ኣብ እዋኑ ከተውዕሎ ዓቕሚ እውን ስለ ዝሓጸራ፣ ንሓፋሽ ህዝቢ ምጥርናፍን ምንቃሕን ዝዕላማኣ ማሕበር ንምምስራት በቶም ዝነበሩ ውሑዳት ናይ ፖለቲካ ኣንፈት ዝነበሮም ጎስጓስ ተኻየደ። ንዕኡ እትዓምም ተካኢት ማሕበር ከኣ ተመስረተት። ኣብ ከምዚ ዝኣመሰለ ኩነታት፣ ቤት ጽሕፈት ኣብ ዘይነበሮ ቦታ፣ ብናይ ጸጥታ ዓይኒ ናይ ኬንያ ክረአ እንከሎ እውን፣ ካብ ኢትዮጵያ ፈሊኻ ኣብ ዘይረአ ሃገር፣ ኣብ መፋርቕ 1976 ካብ 10 ብዘይበዝሑ ግዱሳት ኤርትራውያን ብጎነጽን ትብዓትን ሃገራዊ ፍቕርን ስምዒትን ዜጋታት ንረብሓ ሰውራ ኤርትራ ንምልዋጡ ቀዳመይቲ ዋህዮ መስሪቶም። እታ ዝተመስረተት በኹሪ ዋህዮ ምስ ኣብ ኣሜሪካን ኣውሮጳን ዝነበራ ማሕበራትን ቤት ጽሕፈት ህዝባዊ ሓይልታት ሓርነት ኤርትራ ኣብ ካርቱምን እናተራኸበት ጽሑፋትን እዋናዊ ሓበሬታን እናኣከበት ቀስ ብቐስ ብሃገራውን ፖለቲካውን ጽምኣት ናይ ዜጋታታ እናርወየት ብዙሓት ወዲባ እያ። ድሕሪ ሓጺር እዋን ከኣ ኣብ ትሕቲ ማሕበረ ኤርትራውያን ኣብ ኬንያ ብዝብል ስም ተንቀሳቐሰት። ወርሓዊ ውጽኢትን ፍሉይ ወፈያን ብምእካብ ድማ ንመንቀሳቐሲ ዝኸውን ስቱር ቤት ጽሕፈት ኣብ 1978 ዓመተ ምህረት ክትካረ ከኣለት። ኩሉ ውድባዊ ስራሕ ኤርትራውያን ኣብ ኬንያ ብሚስጥርን ስቱርን ኮይኑ፣ ሰለስቲኤን ማሕበራዊ ሓይልታት ብሓደ ተጠርኒፈን ክንቀሳቐሳ ድሕሪ ምጽናሕ፣ ብመሰረት መስራተ ጉባኤ ማሕበራዊ ሓይልታት፣ ማሕበር ኤርትራውያን ኣብ ኬንያ ኣብ ሰለስተ ማሕበራዊ ሓይልታት ብምክፍፋል፣ ናብ ዝለዓለ ደረጃ ናይ ቃልሲ ብምስጋር፣ ብሃማሰ ማለት ሃገራዊ ማሕበር ሰራሕተኛታት ኤርትራ፣ ብሃማደኤ ሃገራዊ ማሕበር ደቂ ኣንስትዮ ኤርትራ፣ ከምኡ እውን ብሃማተኤ ማለት ብሃገራዊ ማሕበር ተምሃሮ ኤርትራ ተተክአት። ክቡራትን ክቡራንን ተኸታተልትና፣ መቐጸልታ ናይቲ ኣብ ዝሓለፈ ንሙሴቪንን ካልኦት ሚኒስትራትን ክንውድቦምን ከነረድኦምን ክኢልና ኢና ብዝብል ኣርእስቲ ቀዳማይ ክፋል ምስ ኣቶ ኢሳቕ ዘካየድናዮ ቃለ መሕትት ኣቕሪብናልኩም ኔርና ኢና። ሎሚ ድማ ካልኣይን ናይ መወዳእታን ክፋል ሒዝናልኩም ቀሪብና ኣለና። ገለ ካብቲ ዘጋጥሞም ዝነበረ ብድሆታት ኣብ ዝሓለፈ እዋን ኣቶ ኢሳቕ ገሊጽልና ነይሩ እዩ። ብፍላይ ካብ ኤርትራውያን ሃሱሳት፣ ኣውራ ድማ ካብ ኣባላት ጸጥታ ናይ ስርዓት ደርግ ኣብ ኬንያን ኣባላት ጸጥታ ናይታ ሃገርን ንዝነበሮም ጸቕጥን ብድሆን ካልእን ብምትንካፍ እዩ ናይ ሎሚ ቃለ መሕትት ክንጅምር። ሰናይ ምክትታል። ዝተሰብረ ኣዕጽምቲ ዝመሽመሸ ስጋ ነይወርድ ዕዳጋ ኣይትመንን ብዋጋ። እንታይ እዩ ምስጢሩ ስለምንታይ ደኣ ደምዛ ኩላ ጅግና ኣብ ፈቖዶ ዒና ጽውጽዋይ ኣይኮነን ልቢ ወለድ ድራማ ነይርዎ እዩ ዕላማ። ዝተሰብረ ኣዕጽምቲ ዝመሽመሸ ስጋ ነይወርድ ዕዳጋ ኣይትመንን ብዋጋ። እንታይ እዩ ምስጢሩ ስለምንታይ ደኣ ደምዛ ኩላ ጅግና ኣብ ፈቖዶ ዒና ጽውጽዋይ ኣይኮነን ልቢ ወለድ ድራማ ነይርዎ እዩ ዕላማ። ካልእ ብድሆታት እንታይ የጓንፈኩም ነይሩ? ብፍላይ ከዓ ካብ ኬንያ እቶም ኣባላት ጸጥታ ምስ ኢትዮጵያ ተሓባቢሮም ኣባላት ጸጥታ፣ ምክንያቱስ ንኸይፍለጥ ብዙሕ እዮም ክሸፋፍኑ። እዋ፣ እንታይ ነይሩ? እዚ እንዳጎተትካ ምእሳር ንሓጺር ግዜ እምበሪ ዝነበረ እዩ። ብገንዘብ እዩ ሰብ ዝወጽእ ነይሩ። ምእሳር፣ ገዛኻ ምፍታሽ፣ ከምሳ ዝኣመሰለስ ንቡር እዩ፣ ንቕበሎ ዝነበርና እዩ። ግን እቲ ህዝቢ ዘለዎ እንድሕር ኮይኑ ሂቡ ወጽእ፣ ዘይብሉ እንድሕር ኮይኑ ከዓ እቲ ህዝቢ የውፅኦ። ከምዚታት እዩ ነይሩ እቲ ክስታይ። ሓደ ካብቲ ዝገብርዎ ዝነበሩ፣ ንኣብነት ኣብ 1988 ወርሒ 10 ኣብ ጋዜጣ ከይተረፈ ኢትዮጵያ ኤምባሲ ዘውፅኦ ነይሩ። እንታይ ኣውፅኡ ነይሩ? ኤርትራውያን ሲ ብሞምባሳ ገይሮም መሳርያ፣ ጠያይት፣ መቀያየሪ ኣቑሑት የእትዉ እዮም ኢሉ ሓደ ለገሰ ወልደማርያም ዝበሃል ናይ ኢትዮጵያ ኣምባሳደር ነይሩ። ንጋዜጠኛታት ሓቢሩ ኣብ ጋዜጣ ወፂኡ። ስታንዳርድ ዝበሃል ጋዜጣ እዩ፣ ክሳዕ 5 ሚልዮን ሰርኩሌሽን ዘለዎ ጋዜጣ እዩ። ሽዑ ቁሩብ ምክልባት ኣጋጢመና ነይሩ። ከምዚ ዝኣመሰለሲ የጋጥም ነይሩ። እዚ መዓልታዊ ስለ ዝነበረስ ምንም እንታይ ሽሙ ንገብሮ ነገራት ኣይነበረን። ግን ንብድሆ ኢና ነይርና ብዝተፈላለየ መንገዲ። ኤርትራዊ ብሰንኪ መግዛእቲ ብፍላይ ከዓ ናይ ስርዓት ደርግን ናይ ጃንሆይ ወይ ናይ ሃፀይ ሃይለ ስላሴ ፍቖዱ ይፋሕ ኢሉ። ብፍላይ ከዓ ዳሕረዋይ ከዓ እምቦ ንስደት ናብ ሱዳን ብብዝሒ እዩ። ዋላ ቅድሚኡ እውን ብሃፀይ ሃይለ ስላሴ እውን ኣዝዩ ብዙሕ ህዝቢ ብማእታ ኣሽሓት ናብ ሱዳን ይኣትዩ። ቅትለት ስለ ዝነበረ፣ ዓድታት የንድድ ስለ ዝነበረ ሃይለ ስላሴ፣ ደርግ እውን ከምኡ እዩ ቀፂልዎ። ኣብ ሱዳን ሕጂ፣ ህዝቢ ሱዳን ምስ ህዝቢ ኤርትራ፣ ምስ ሰውራ ኤርትራ ይደናገጽ እዩ ነይሩ፣ ኩላህና ከም ንፈልጦ። እሞ ህዝቢ ኬንያ ከመይ ነይሩ? ኣፍልጦ ሓደ ብዛዕባ ፍትሓውነት ቃልሲ ህዝቢ ኤርትራ ይፈልጥ ነይሩ ድዩ? ምስቲ ከም ስደተኛ ዝኸይድ ነበረ ኤርትራዊ ኸ ምድንጋጽ ነይርዎ ዶ? እስከ ከመይ ኢኻ ትግምግሞ? ህዝቢ ኬንያ ብዛዕባ ቃልሲ ህዝቢ ኤርትራ ዝኾነት ኣፍልጦ ኣይነበሮን። ዋላ ሓንቲ። ህዝቢ ኬንያ ጥዑም ህዝቢ እዩ። ከም ስደተኛታት ዝነበርና ይደናገጽ እዩ ነይሩ ምሳና። ግን ፍትሓውነት ቃልሲ ህዝቢ ኤርትራ እንታይ ከም ምዃኑ ኣይፈልጡን። ኤርትራዊ ናብ ከም ዘላ ኣይፈልጣን እዩ። ተራ ኬንያዊ ኤርትራዊን ኣበይ ከም ዘላ ኣይፈልጣን እዩ። ቁሩብ ንህዝቢ ኬንያ ብዛዕባ ቃልሲ ህዝቢ ኤርትራ ከነፍልጦ ዝጀመርና ኣብ 1985 እዚ ናይ ደቂ ኣንስትዮ ዓውዲ ዕዮ ነይሩ ዝበልኩኻ ግዜ፣ ምሕራር ናይ ባሮንቲ ከዓ ስለ ዝነበረት ኣብ ወርሒ 7 እሱ ጉልባብ ብምግባር ፖስተራት ክንጥቅዕ ጀሚርና። ምኽንያቱ ሽዑኡ እቲ ዝነበረ ዓውዲ ዕዮ ወግዓዊ UN ዝወደቦ ስለ ዝኾነ፣ ሽዑ ኢና ንህዝቢ ኬንያ ቁሩብ ኣንፈት ክንህቦን ብዛዕባ ቃልሲ ህዝቢ ኤርትራን ከነፍልጦ ጀሚርና እምበሪ ሓንቲ ኣፍልጦ ኣይነበሮን ህዝቢ ኬንያ። ህዝቢ ኬንያ ሲ ኣፍልጦ ኣይነበሮን። ዝያዳ ብዛዕባ መን ንፈልጥ ነይሩ? ብዛዕባ ኦጋዴን ንፈልጥ። እቲ ጸገም ዝነበረ ምስ ህዝቢ ኬንያ ዘይኮነስ ምስ መንግስቲ ኬንያ እዩ። ንዓና ዘብለና ዝነበረ መንግስቲ ኬንያ። መንግስቲ ኬንያ ከዓ ምናልባት ተመሊሰ ዳ ክነገርካ እውን ኣብ 89 ኣቦና ኣቦይ ወልደኣብ ኬንያ መጺኦም ነይሮም። ሓደ 6 ወርሒ ክኸውን ገይሮም ይረኽቦም ነይረ። ደጋጊመ። ሕጂ እንታይ ይብሉኒ ነይሮም? ኣብ 60ታት ኬንያ ናብኡ መፅእ ክጭውዩኒ ፈቲኖም፣ ሳላ ኤምባሲ ሶማሌ ድሒነ ኢሎምኒ። ሕጂ ንዓና ኸዓ ናይ ምጭዋይ ፈተነታት ከጋጥመኩም ስለ ዝኽእል ተጠንቀቑ። ጨውዮም ናብ ኢትዮጵያ ከእትዉኻ። ነብስኹም ኣሲርኩም ተንቀሳቐሱ ብሉና ነይሮም ኣቦይ ወልደኣብ። ሕጂ ሲ ክሳብ ክንድዚ እዩ። ክሳብ ክንደይ ኢትዮጵያ ጸቕጢ ትፈጥረሎም ነይራ ማለት እዩ። ክንደይ ደቂ ኦሮሞ፣ ክንደይ ኢህኣፓ ተጨውዮም ተወሲዶም እዮም። ኣባና እውን ኣብ 76 ከም ዝሓበሩና ኣነ ይነበርኩን፣ ፈተነ ተገይሩ ሰለስተ ኣርባዕተ መዓልቲ ምስ ተኣሰሩ ህዝቢ ሆ ኢሉ ኣብ UNHCR ምስ ከዱ ዝተፈትሑ ሰባት ኣለዉ። ኣብ 1988 እውን ፈተነ ጭውያ መደብ ኣውፂኦም ነይሮም። ምናልባት ምዝርዛሩ ዘድሊ እንድሕር ኮይኑ ኣብ ኢትዮጵያ ኤምባሲ ሰሊኽና ክልተ ሰባት ወዲብና ነርና ኢና። ክልተ ኦሮሞ እዮም። እዞም ሰባት እዚኣቶም ብኣና ከም ተወድቡ ኣይፋለጡን እዮም። ምሳና ዳይሬክትሊ እውን ርክብ ኣይነበሮም። ብካልእ ሳልሳይ ኣካል ጌርና ኢና ወዲብናዮም። ሕጂ ጸብጸባት ዘምጽኡልና ሰባት ነይሮም እዮም። ከም ስርዓት ወርሓዊ ደሞዝ ዝኽፈሎም ነይሩ እዩ ብኣና። ሕጂ እዞም ሰባት እቲ ዘምጽዎ ዝነበሩ ጸብጸባት ሲ ክልቲኦም ኣይፋለጡን እዮም፣ ግን ሓደ ዓይነት ይኸውን ነይሩ። ሕጂስ ኣብ 1988 ምጭዋይ ክህሉ እዩ። ንምጭዋይስ ምድላዋት ትገብሩ ከም ዘለዉ፣ እቲ ሓደ ምስቲ ናይ ጸጥታ ቀጥታ ይሰርሕ ነይሩ። ምክሬ ዝበሃል ናይ ጸጥታ ነይሩ። ኣብዚ ሰብ ዝሓንቕ ዝነበረ ትግርኛ ከማና ዝዛረብ እዩ። ምስኡ ዝሰርሕ ሕጂ ምስ ኣምጽዎ እዚታት፣ ኣብ 88 ኣፍሊጦምና ክልተ ሰባት ነይርና። ንሃገረ ዩጋንዳ ሰጊርና። እታ ነገር ከነህድኣ። ሽዑ ኩነታት ምስ ሃደአ ተመሊስና። ፈሪህኹም ንስኹም እወ፣ መን ከም ተደለይስ ሓቢሮም ነይሮም። ክልተ ሰባት። ትግራዋይ ድዩ ነይሩ እቲ ምክረ? ምክረ ኣምሓራይ እዩ። ግን ትግርኛ ይኽእል? ትግርኛ ኣብዚ ብዙሕ ዓመት ተቐመጠ ፖሊስ ዝነበረ እዩ። ብዙሓት ኣብዚ ዝነበሩ ነጋዶ ፈልጥዎ እዮም። እሱ እውን ኣጸቢቑ እዩ ዝፈልጦም። ሽማቶም እንዳጸውዑ ሃይ ገለ ብሎም፣ ዋላ ሓፋሽ ውድባትና ከለዉ። ትግርኛ ከማና እዩ፣ ሰበይቱ ኤርትራዊት እያ። እሱ እዩ ነይሩ እቲ ናይ ጸጥታ ቀንዲ እንታይ ሽሙ። ኣንጻር ኤርትራውያን ነበረ ኣብኡ ማለት እዩ። ናይ ኤምባሲ ኢትዮጵያ እኮ እዩ። ኤምባሲ ኢትዮጵያ ኮይኑ ግን ኣንጻር ኤርትራውያን ዝሰርሕ ነበረ እዩ። እቲ ብድሆታት ከም ዝበልካዮ፣ ምኽንያቱ ከምቲ ብኣሜሪካ ዘሎ ወይ ኣብ ኣውሮጳ ዘሎ ብናጻ ዝሰርሕ ዝነበረ ኣባል ሓፋሽ ውድባት ከምኡ ብግልጺ ክትውደብ ኣይትኽእልን ኢኻ። ኣይትኽእልን ኢኻ። ሕጂ፣ ዓወታት ይመጽእ ነይሩ እዩ። ሓደ፣ እቲ ሻድሻይ ወራር ፈሺሉ። ብድሕሪኡ እውን ዝሰዓበ ወራራት እውን ፈሺሉ። 84 ናይ ነፈርቲ ምቅጻል ነይሩ። 84፣ 33 ነፈርቲ ኣብ ሰምበል ኮማንዶ ኣትዮም ኣቃጺሎም። ዓበይቲ ዓበይቲ ፍሩያት ዓወታት ክመጽእ ጀሚሩ። ህዝባዊ ግንባር ማለት እዩ፣ ከመዝግብ ጀሚሩ። ብድሕሪኡ እውን ናይ ተሰነይ ዓወት መጺኡ፣ ጎኒ ጎኒ ማለት እዩ። ኣብ 85 ናይ በዓል ባረንቱ መጺኡ፣ ዓቢ ዓወት። ጎኒ ጎኒ ከኣ ኣብ ሳሕል ከኣ ብዙሕ ንጥፈታት ይካየድ ነይሩ፣ ናይ በዓል ውቃው ኩሉ። ኣብ መወዳእታ እውን እቲ መቐይሮ ንብሎ፣ ምናልባት እውን፣ ቤዚል ዴቪድሰን ጋዜጠኛ ብኣካል ዝነበሮ፣ ኣቐዲሙ ተጸዊዑ ዝጸንሐ ኣብ ሳሕል ዝነበረ እንግሊዛዊ ፍሉጥ ጋዜጠኛ እውን ንዓለም ኣብ BBC ዘቃልሖ ብቐጥታ ማለት እዩ። ብሳተላይት ገይሩ፣ ቴሌፎን ሳተላይት ሲ ካብ ሳሕል ዘመሓላለፎ፣ ሱዳን ከይደ ነዚ ጸብጻብ ናይ ምድምሳስ ናደው ክብል እየ ምስ በለስ፣ ንዓዳ ኣብዚ ቤት ጽሕፈትና ኣለካ ተባሂሉ ብዋና ጸሓፊ ሽዑ ህዝባዊ ግንባር፣ ኢሳያስ ኣፈወርቂ፣ ተጋዳላይ ኢሳያስ ኣፈወርቂ ብዝለና ምስ በሎ ደንጺዎ እዩ። እሱ መሰቃልሖ ብዓለም፣ ክሳብ 20,000 ዝኸውን ሰራዊት ናይ ናደው እዝ ናይ ደርግ ተደምሲሱ፣ ዝበዝሕ ምሩኽ ገሊኡ ቁሱል ገሊኡ ከኣ ምዉት ኮይኑ ኣፍዓበት ናጻ ኮይና ውሽጢ ሰለስተ መዓልቲ ምስ ተባህለ ዓለም ደንጺዋ እዩ። ዝእመን ከኣ እዩ እቲ ዜና ናቱ ከኣ ተቐባልነቱ ብደረጃ ዓለም እሞ እዚ ዓወት እዚ ከኣ ኖንዶ፣ ኣብ ኣሜሪካ፣ ኣውሮጳ ዝነበረ ኣባላት ሓፋሽ ውድባት ወይ ማእከላይ ምብራቕ ዝነበረ ወይ ኣውስትራልያ፣ ካናዳ ዝነበረ፣ ኣብ ውሽጢ ሃገር፣ ዝነበረ ህዝቢ እውን ተሓቢኡ ሓጎሱ ገልጽ ነይሩ እዩ። ኣብቲ ትሕቲ መግዛእቲ ዝነበረ ኣዲስ ኣበባ ኣሎ ብዝተፈላለየ፣ ዋላ ኣብ ኣስመራ እውን ዝነበረ ማለት እዩ። ንስኹም ከኣ ከም ኣካል እዚ፣ ሓጎስ፣ ክትካፈሉ ኣለኩም። ግን ከኣ ስግኣት ከኣ ኣለኩም። ብሕቡእ እዩ ነይሩ እሞ ሓጎስኩም ከመይ ትገልጽዎ ነይርኩም ደኣ? ሓጎስና ንገልጾ ነይርና ኢና። ክልተ ዓይነት ኣገላልጻ ነይሩ። ሓደ ኣብ ውሽጥና፣ ካልኣይ ከኣ ብዋህዮታት እንዳተኣከብና። ዋላ ትዕበ ትንኣስ ዓወት ኣብ ድምፂ ሓፋሽ ክስማዕ ከሎ ከምዚ ናይ ናደው ይትረፍሲ፣ ሓጎስና ንገልጸሉ ብዋህዮታት። ብዋህዮታት ኣብ ገዛና ንኣብነት ሸውዓተ ሸሞንተ ኮይና፣ ሸውዓተ ሸሞንተ ኮይና፣ ሸውዓተ ሸሞንተ ኮይና ሓጎስና ገሊፅናስ እሱ ብምኽንያት ብምግባር ከዓ እቲ ዝግባኣና ኣበርክቶ ንገብር ነርና። ከምኡ እዩ ነይሩ እምበር እዚ ብዕሊ እንታይ ተኣኪብካ ከምዚታት ከተብል ኣይከኣልን እዩ ነይሩ። እዚ ኩሉ ዓወታት ንኣብነት ሕጂ ክግበር ከሎ ሓንቲ ናይ ኬንያ ጋዜጣ እዚ ዓወታት እዚ ኣየቃልሐትን። ክሳዕ ክንድዚ ክስታይ እዩ ነይሩ። ግን ሓጎስና ኣብ ውሽጥና ብውሕዳት ብጉጅለታት ተኣኪብና ኢና ዓወትና እዚ ሓጎስና ንገልጽ ነርና። ካልእ ኣይነበረን። ሓንቲ እታ ንገልጸላ ኸዓ ኣብታ ኩዕሶ ክንራኸብ ከለና ኸዓ ኣለካ እንተ ብጉጅለ ብጉጅለ ቧ እዚ ጽቡቕ ዓወት ነይሩ፣ እንታይ ጌርኩም፣ እንታይ ኣዋጺኹም፣ ኣብኣ ንበሃል ከምዚኣ ከማያ ነይራ፣ ካልእ ኣይነበረትን። ጸወታ ኩዕሶ እግሪ ኤርትራ ፍሉጥ እዩ። እቲ ናይ እቲ እዋን እቲ መንእሰይ ከኣ ኩዕሶ እግሪ የፍቅር እዩ። ኣብ ዝተፈላለየ ብስደት ዝኸዱ ሃገራት እውን ጋንታታት እንዳቆመ ኣስማት ናይ ኤርትራ እንዳሃበ ማለት እዩ። ኣዱሊስ በሎ፣ ዳህላክ በሎ፣ ዝተፈላለየ ኣስማት እንዳሃበ እቲ ፍሉጥ ዝኾነ ኣስማት ንኩሉ ኤርትራዊ ዘሕብር እናሃበ ግጥማት የካይድ እዩ ነይሩ። ከምኡ እውን ትገብሩ ነይርኩም ኢኹም። ኣብ ገለ እዋን እውን እቲ ጸላኢ ከይፈልጠኩም ከኣ ኣስማት ናይ ኢትዮጵያ እውን ነተን ጋንታታት ትህቡለን ነይርኩም እውን ዝብል ኣሎ እሞ እስከ ብዛዕባኡ ከዓ ነዞም ተኸታተልቲ። ቆምቲ ኣርባዕተ ጋንታታት ነይረናና። ካብ ሰብዓታት 78 ጀሚረን ክሳዕ ዕለተ ናጽነት ዋላ እንዳኸዱ እንዳተኩ እንዳኸዱ እንዳተኩ እተን ጋንታታት ኣርባዕተ ነይረን። ሓንቲ ኣዱሊስ ትበሃል ነይራ፣ ሓንቲ መረብ ትበሃል ነይራ፣ ሓንቲ ዳህላክ ትበሃል ነይራ፣ ሓንቲ ኸዓ ኣባይ ትበሃል ነይራ። ኣባይ ኢልኩማ። እዚ ዝኾነሉ ምኽንያት እንታይ እዩ? እቲ ኢትዮጵያ ምክትታል ነይሩ እንዲ ናይ ብሓቂ ኢትዮጵያውያን ክትመስሉ። ምክትታል ስለ ዝነበረ ስፖርታዊ መንፈስ ጥራሕ ክመስል ብምባል ዝግበር ዝነበረ እዩ። እገርመካ ኣብቲ ኣባይ ክንውዝዖም ዝደላና መናእሰይ ዳርጋ ይኣብዩና ነይሮም። ሕጂ ከይፈተና ገሌና ባዕላና ኣብነት ክንከውን ኣለና፣ ኣብቲ ኣባይ ክንውዛዕ ኣለና እንተልና ተወዚዕና ኣብኣ ንፃወት፣ ነስታ ጋንታ ንፃወት ነርና። እንታይ ኢትዮጵያ ዝወደቦም ጋንታ እውን ነይርዎም። ኤምባሲ ኢትዮጵያ ማለት እየ። ኤምባሲ ኢትዮጵያ ናይ ገዛእ ርእሶም ከምዚ ጋንታ ዓይነት ነይራቶም። ንዓቶም እንዳዓደምና እውን ንፃወት ነርና። እንታይ እዚ ሸፈነ እዩ። ሕጂስ ከምኡ ንጥቀም ነርና ኢና ልክዕ። ናብ ካልእ ሓፈሻዊ ሕቶታት ቅድሚ ምስጋረይ ገለ ክትዝክሮ ትደሊ ናይ ኣብ ኬንያ ብፍላይ ትገብርዎ ዝነበርኩም ንጥፈታት? ኣብቲ ናይ ሓፋሽ ውድባት ኣይተንከፍኩም ብዙሕ። ሓፋሽ ውድባት ከም ዝበልኩኻ እቲ ወርሓዊ ውፅኢት፣ እቲ ናይ ማካይን፣ እቲ ናይ ገለገለ እንዲና ኣለና። ካብቲ ሓደ ክርስዖ ዘይክእል ማናቲለ ንሜዳ ሴድና ማናቲለ ዓቢ ተራ ይፃወታ ነይረን ናብ ሕክምና። ካብ ኬንያ እየን ከይደን። እስከ ንገረና ከመይ እዚኣ? እዚ ሓደ ሚካኤል ሓጎስ ዝበሃል ተጋዳላይ ኣሎ። ምናልባት ርኢኹሞ ትፈልጥዎ ተኾንኩም። እዚ ሰብ እዚ ብዛዕባ ሕርሻ ምፍራይ ማናቲለ ገለ ተማሂሩ እዩ። ኣብኡ ምስ ወደአ ጥቕሚ ናይ ማናቲለ ነጊሩ ሓቢሩ። እሞ እስኻ ኣብኡ ትመሃር ነርካ ኢኻ። ማናቲለ ከፋርየልካ፣ ማናቲለ ክወሃበካ ሕተት ተባሂሉ ሓቲቱ። ኣበይ ከፋርየኒ ኢሉ? ኣብ ደቡብ ሱዳን፣ ኣብ ኤርትራ ኣይሕሰብን ኢኹም እዩ ትብል። ድሕሪ ክንደይ እቲ ሚኒስተር፣ ክሳዕ ሚኒስተር በፂሑ እቲ ኩነታት፣ ዝጠለብናየን 24 ማናቲለ ነይረን፣ 12 ሂቦምና። ክልተ ተባዕትዮ፣ 10 ኣንስትዮ። ሽዕኡ ሓንቲ ኤርትራዊት ክሊሪንግ ኤንድ ፎርዋርዲንግ ዝነበራ ወይዘሮ ደሃብ ትበሃል፣ ዓለምካ ትበሃል ክሊሪንግ፣ ምሳ ተሓባቢርና እተን ማናቲለ ንሜዳ ሰዲድናየን። ኣጋጣሚ ኮይኑ እቲ ሓደ ተባዕታይ ኣብ ካርቱም መይቱ፣ እተን 11 ግን ኣትየን። ምናልባት ኣብ ሳሕል ትርእይዎ ነርኩም ትኾኑ፣ ሻሽ ዝመስላ መዓት ማናቲለ ተፋርየን ኣብ ሕክምና ከዓ ዓቢ ተራ ይፃወታ ነይረን። ስለዚ ሓደ ካብቲ ዓብዪ ተኣሽሙ ዘይዝከር እንታይ ሕጂ ኣብኡ ግን ፈርየን እየን ማለት እዩ፣ ኣብ ሜዳ። ኣብ ማናቲለ ከም ስታይ እሱ ሒዝወን ኣትዩ ሽዑ? ሰዲድናየን። እሱ ኸ? እሱ ነይሩ ድሓን። ቤት ፅሕፈት ሽዑ ተቐቢሎም ኣእትዮመን። ቤት ፅሕፈትና ኣብኡ ክኢላታት ነይሮም ማለት እዩ። እወ፣ ኣእትዮመን በቃ ተፈራርየን ኣብቲ ሕክምና ዓቢ ተራ ፃወታ ነይረን። ሓደ ኣብዚ ባሙይ ኣብዚ ኤክስፖ ዝንሪእሉ ዝነበርና ክገልፅ ከለኹስ፣ እምቧ፣ እተን ናትካ ማናቲለ እየን እምበር ኣሕውየናኒ ኢልኒ። ከምኡ ገይሩ እዩ ኢሉለይ። ስለዚ ከምኡ ሓደ ካብቲ ክርስዖ። ካልእ ፈውሲ ዓሶ ንሰድድ ነርና። እዚ ሕጂ እንታይ እዩ? ተበግሶ እቲ ኣብኡ ዝነበረ እምበሪ ከም መምርሒ ገለ ተዋሂቡ ኣይኮነን። ፈውሲ ዓሶ ብሕልፊ ማታካልፊን ዝበሃል ፈውሲ ጽቡቕ እዩ ስለ ዝበልና ንሰድድ ነርና። ካልእ ንኣግማል ዝኸውን ፈውሲ ብዙሕ ጸገማት ነይሩ መስለኒ። መጺኡ ሽዑ ካብ ናይሮቢ ገለ 400 ኪሎ ሜተር ከድና ሶማል ዝርከቡ ካብኡ ኣፋውስ ናታቶም ዝነበረ ገዛ ዜና ከምኡታት ንሰድድ ነርና። እዚ እቲ ካብቲ ዝካየድ ዝነበረ ንጥፈታት ናይ ሓፋሽ ውድባት ካብቲ ኖርማል ናይ ሓፋሽ ውድባት መስርሕ ወጻኢ። እስከ ብሓፈሽኡ ንርኣዮ፣ እቲ ሓፋሽ ውድባት ዝበሃል ውፉይ እውን ኣሎ፣ ካብኡ ምስ ሰገርካ እውን፣ እዚ ኸኣ ኣብ ሙሉእ ዓለም ዝነበረ ኤርትራዊ ብስደት፣ ብትምህርቲ፣ ብዝተፈላለየ ዝኸደ፣ ንዕኡ ወዲብካ እዩ ዝግበር ነይሩ። ማዕረ ክንደይ ዓንዲ ሕቖ ነይሩ ትብሎ እዚ ሓፋሽ ውድባት እዚ ኣብቲ ሰውራ? ማዕረ ክንደይ ዓንዲ ሕቖ ኮይንዎ ነቲ ሰውራ? ኣነ እቲ ሓፋሽ ውድባት ኣብቲ ሰውራ ኣነ ዓንዲ ሕቖ እዩ ነይሩ ክብል እኽእል እየ። እቲ ዓንዲ ሕቖ ነይሩሉ ዝብለሉ ከዓ ብቁጠባ ብገለ ገለ ዘይኮነሲ ብምንቃሕ እቲ ኣብ ደገ፣ እቲ ኣብ ውሽጢ ዝነበረ እቲ ውድብ ባዕሉ እንዳንቅሖ ከይድ ነይሩ። እቲ ብደገ ዝነበረን ብዝኸደ ከይጠፍእ ግን ኤርትራውነቱ ከም ዝፈለጥ፣ ሃገራውነቱ ከም ዘዕዝዝ ዝገብር ዝነበረ እቲ ናይ ሓፋሽ ውድባት እዩ። ሕጂ እዚ ዓቢ ተራ ነይርዎ። እቲ ቀንዲ ዓንዲ ሕቖ ከዓ ሃገራውነትን ንቕሓትን እዩ። ካልኣዊ እዩ ቁጠባ ብናተይ ኣረኣእያ። ስለዚ እቲ ሓፋሽ ውድባት ኣብዚ ዓቢ ተራ ነይርዎ። ከም ኣብነት ክጠቅስ ቀያሕቲ ዕምባባ ነይሮምና እዮም ንሕና። ቀያሕቲ ዕምባባ ነይሮምና። እቶም ቀያሕቲ ዕምባባ እቲኣቶም እቲ ኤርትራውነት ዝብል ኣተሓሳስባ ኣብ ሓንጎሎም ክሰርጽ መንነቶም ከይሃስስ እዩ ነይሩ እቲ ቀንዲ ቃልስና። ካብቲ ዘሐጉሰና ነገራት እንተሃለወ ኣብ ዝኸድዎ ሃገራት ከይዶም ካብቲ ማሕበራዊ ሓይልታት ካብቲ ናይ ሓፋሽ ውድባት 90 ካብ ሚእቲ ኣይተነጸሉን ኣብኡ ኣለዉ። ሕጂ ባውማይ ኣብ ኤክስፖ ከነርኢ ከለና ኣብ ኣውስትራልያ ላዕልን ታሕትን እንዳበለ ዝሰርሕ ዝነበረ ናህና ቀይሕ ዕምባባ ዝነበረ እዩ። ሓደ ከዓ ካብ ሆላንድ መፂኡ ቀይሕ ዕምባባ ዝነበረ ክተሓባበረና ጀሚሩ። ሕጂ እዚ እንታይ የርእየካ? እቶም ሓፋሽ ውድባት ዝገበርዎ ጎስጓስ እቲ ኤርትራውነት ዝብል ነቲ ኣብ ስደት ዘሎ ኤርትራዊ ኣብ ሓንጎሉ ከም ዝሰርጽን ኤርትራውነት ዝብል ኣብ ሓንጎሉ ከም ዝዕንብብን ገይሮም። እዚ ከዓ ዓንዲ ሒቆ እየ ዝብሎ ኣነ ብናተይ ኣረኣእያ። ኬንያ እንተርኢናዮ መብዛሕትኡ እዋን ብፍላይ ከኣ ኣብቲ ግዜ እቲ መሰጋገሪ እያ ነይራ። ኣብኡ ኮፍ ኢሉ ክነብር ዝደሊ ኤርትራዊ ስደተኛ እውን ውሑድ እዩ። ዝበዝሕሲ ንፕሮሰስ ንዝተፈላለየ ንካናዳ፣ ንኣሜሪካ፣ ንኣውስትራልያ፣ ንኣውሮጳ፣ ማእከላይ ምብራቕ መስገሪ ዝጥቀመላ ነይሩ። ሰባት ከኣ ትውድቡ ነይርኩም ንስኹም። ግን ክሰልጦም ከሎ ከኣ ግድነት እዮም ክኸዱ እሞ ጸገማት ፈጥረልኩም ዶ ነይሩ? እወ፣ ከምቲ እቶም ዝኸዱ ኸ እቲ ውዳበ ምእንታን ክቕጽልዎ ምርኽኻብ ነይርኩም ዶ ምስቶም ካልኦት? እንታይ ነይሩ? መስመር ነይርኩም ዶ? መስመር ኣብ ገሊኡ ነይሩ፣ ኣብ ገሊኡ ነበረን። ክኸዱ ከለዉ ኩሉ ግዜ መሰነይታ ደብዳበ ንቦም ኢና። ሓፋሽ ውድባት ከም ዝነበሩ፣ ኣብኡ ከይዶም ክጽንበሩ ከም ዘለዎም ንህቦም ኢና። እንድሕር ኣብ ካልእ ቦታታት ንፈልጦም እንድሕር ኣልዮም ኮይኖም እውን ከምዚ ዝኣመሰለ ሰባት መጺኦም ኢኹም ዶ? ኣብዚ ሓፋሽ ውድባትና ዝነበሩ እዮም። መሰነይታ ሓተትዎም መኒ ወድብዎም፣ ምሳኻትኩም ዝሳተፉልና ክስታይ ንገብር ኢና እምበር፣ ከም ዝበልካዮ መሰጋገሪ እያ ነይራ ኬንያ። ኣብቲ ትውድብ ተንጥፍ እኸይድ፣ ትውድብ ተንጥፍ እኸይድ፣ ከምዚታት ሲ ነይሩ እዩ። ካብቶም ምሳኹም ሓፋሽ ውድባት ወይ ውፍያ ዝነበሩ፣ ድሓር ገሊኦም ኣምባሳደራት፣ ገሊኦም ግን ንገድሊ እውን ግድነት ምኽታት እውን ወይ ምውፋር እውን ነይሩ እሞ፣ እስከ ኣብ ዝለዓለ ጽፍሒ ዝበጽሑ ኣለዉ ዶ ትዝክሮ? ሓፋሽ ውድባት መጀመርያ ንደሓር ክመልሰካ እየ። ኣብ 76 በኹሪ ዋህዮ ተፈጢራ። ኤርትራውያን ምትሕግጋዝ ትብል መስሪቶም። ሽዑ እቶም ኣብኣ ዝነበሩ ውሑዳት ሰባት መን ክውደብ ይኽእል መም እዮም ኣብ 76 ኣብታ ማሕበር ምትሕግጋዝ ኤርትራውያን ትብል ኣብ ውሽጣ ሓንቲ ዋህዮ ፈጢሩ። ኣብ ሽዑ ካብኣቶም ገሊኦም ክስለፉ ዝደልዩ ሰባት ነይሮም። ኣብቲ ግዜ እቲ ሽዱሽተ ጉጅለ፣ ነፍሲ ወከፍ ጉጅለ ሓሙሽተ ሰብ ትሕዝ ተሰሊፎም እዮም። ብሓገዝ ኤምባሲ ዒራቕ ኣብ ኬንያ ዝነበረ ዝፈጠርናዮ ዝምድና ማለት እዩ። ድሕሪኡ ምስቲ ናይ ሳበ ዝነበረ ምስ ተበትከ ብኡ ከነሰልፍ ኣይከኣልናን፣ ግን ድሕሪ እቲ መንገዲ ስለ ዝፈለጥናዮ ግን ዳይሬክትሊ ይስሉ። ምናልባት ካብቶም 84 ዝተሰለፉ ብድሕሪኡ እውን ዝተሰለፉ ብዙሓት ኣለዉና። ቀጥታ ይስለፉ ነይሮም እዮም። እዚ ቀንዲ ኣብ ኬንያ ዝነበረ ምንቅስቃስ ዝመስረቱ ሓደ ኣምባሳደር ኣርኣያ ደስታ እዩ። ስዉእ። ስዉእ ኣምባሳደር ኣርኣያ ደስታ። ሓደ ካብኡ ኣምባሳደርና ሕጂ ኣብ ሕብረት ኤውሮጳ ዘሎ ኣምባሳደር ነጋሲ ካሳ እዩ። ከምኡ እውን ተጋዳላይ ሚካኤል ሓጎስ ሕጂ ኣብዚ ኣሎ። ካብቶም መስረትቲ ዝበሃሉ እዚኦም እዮም። ስለዚ ኣለውና። ኣብ ሓፋሽ ውድባት ጠቒስካ ኢኻ፣ ማለት መትኒ ናይቲ ውድብ ወይ ናይ ሰውራ ኤርትራ ምንባሮም፣ ህዝባዊ ግንባር ከኣ ብዘይ ሓፋሽ ውድባት ብዘይ ውፉያት ከኣ እቲ ዝደልዮ ዕላማ እውን ክበጽሕ ኣይክእልን እዩ። ተጋዳላይ ናይ ብሓቂ ተዋሂድካ ተሰሪሑ ናጽነት ከኣ መጺኡ። ምህናጽ ሃገር መጺኡ። ብድሕሪኡ ኣብዚ ኸኣ ብድሆታት ክህሉ ከኣ ምውሃድ ከድሊ ከኣ ንቡር እዩ። ናጽነት ኮይኑ ሓደ እቲ ናጽነት ምስ መጸ እንታይ ዓይነት ስምዒት ፈጢሩልኩም? ምኽንያቱ ሓደ ካብቲ ጸቕጢ ዝነበረ እውን ናጻ ኮንኩም ኢኹም። ሽዑ ጸቕጢ ዝበሃል ኣይክህሉን እዩ። እቲ ደርግ እውን ንባዕሉ ፈሪሱ እዩ። ማዕረ ክንደይ ነይሩ እቲ ሓጎስ ኣብ ኬንያ ሽዑ? ኣብ ሙሉእ ዓለም ድዩ ኤርትራዊ ተሓጒሱ? እቲ ናይ ኬንያ ዝነበረ ስምዒት ክትነግረኒ ኢኻ። ጎኒ ጎኑ እቲ ህንጸት ሃገር እውን መጺኡ፣ እቲ ውዳበ ከኣ ክቕጽል ኣለዎ እሞ ብድሕሪኡ ከመይ ቀጸለ? እቲ ስምዒት ኣስመራ ምስ ተሓረረት ገሌና ደንዚዝና ኢና። ኣነ ሓቂ ክነግረካ ደንዚዘ እየ። ኣይሓጎስ፣ ኣይሓዘን፣ ኣይሰሓቕ፣ ኣይብኽያት፣ ኣነ ከም ሰብ ደንዚዘ እየ ነይረ። እቲ ህዝቢ ግን ገለ ክንገብር ኣለና ኢሉ ሽዑ ኣስመራ ምስ ተሓረረት ዓሰብ ከይተትሓዘት ኣብ ሂልተን ሆቴል ተኻሪና። ሂልተን ሆቴል ዓቢ ሆቴል እዩ። ኣብኡ ሸዓ ሸዓ። ሸዓን ሸዓ። ንጽባሒታ 25 ማለት እዩ። ሆ ክብል እቲ ህዝቢ ክስዕስዕ ከብል ዝግብኦ ከውፊ ንሓደ ሰሙን ጽሉል ነይሩ እቲ ህዝቢ ክብለካ ክእል። ስለዚ ሓጎሱ ብጣዕሚ ገሊጹ ኣፍ ልቢ ቀሊዑ መን እዩ ሕጂ ዝሓተና ዝብል ሆ ኢና ንብል ነርና ማለት እዩ። ገርመካ ኣብቲ ግዜ እቲ ከይተረፈስ ተጻብኦ ነይሩ። እቲ ተጻብኦ ሲ ቴሌፎን ደዊሎም ሲ ኣብቲ ዘለኹም ኣዳራሽ ቦምብ ተቐቢሩ ኣሎ ኢሎምና። ዋላ እቲ ህዝቢ ሽዑ ግን ሕራይ ናይ ጸጥታ ጸውዒና ኣፈትሽናዮ ግን ዋላ ተኮስ ክብል ጀሚሩ ነይሩ። ናይ ብሓቂ ተሓጎሱ ሲ ካብ ዓቕሙ ንላዕሊ ኣበይ ዘሎ ቦምቢ ተባሂሉ። ክቆጻጸሮ ብዘይክእል ደረጃ በጺሑ። ንሕና ዳሕራይ ምስቶም ሆቴል ኮይና ተሓባቢርና ጸጥታ ጸውዒና ፈትሾም ዝነበረ ነገር ኣይነበረን። ንክኮልፉኹም ኢሎም እዮም ዝኽሉ። ከምኡ እዩ ነይሩ። ተሓጎስ ናይቲ ህዝቢ ንምኹላፍ። ንምኹላፍ ዝዓለመ እዩ ነይሩ። ድሕሪኡ ከመይ ቀጸለ እቲ ውዳበ? ድሕሪኡ ሓቂ ሓሽ እቲ ውድብ ኣነ ክሳዕ ብዛዕባኡ ክዛረብ ኣይክእልን እየ። ድሕሪ ናጽነት ኣነ ሃገር እየ መጽየ። ኣብዚ ሃገር መጽየ በታ ዘለሃኒ ሞያ እየ ዝንቀሳቐስ ዘለኹ። በታ ዘለሃኒ ሞያ እንቀሳቐስ፣ በታ ዘለሃኒ ሞያ ከዓ ከሰልጥኖም ዝግባኣኒ ሰባት ተሰልጥን። ኣብኣ እየ ተሳትፍ ዘለኹ። ዳርጋ ምውዳእ ኢና ኣቶ ኢሳቅ። ኣብዚ ቀረባ ግዜ እውን ኣብ ፌስቲቫል ኤርትራ ብዝተኻእለ መጠን ናይ ገለ ማሕበረ ኮማት ኤርትራውያን ኣብ ወፃኢ ዝነበረ ሓደ ዓቢ ዳስ ተሰሪሑ ብኩለን ገለ ዘንፀባርቆ ካብ ዘካይድኦ ንጥፈታት ቁንጭል ኣቢለን ኣቕሪበን ነይረን እሞ ንስኹም እውን ኬንያ እውን ኣቕሪብኩም ነይርኩም። ቁሩብ ገሊፅናዮ ዶ ትብል? ዝተዳለወ ፅሑፍ ድዩ ዋላ ስእላዊ ምርኢት? ከመይ ጌርና ኣብቲ ኢና ንሕና ፓቪልዮን ነበረ? እንታይ ኢና ጌርና ንሕና? ምናልባት ካብቶም ናይ ካልኦት ኣቀራርባ ፍልይ ዝበለ እዩ ነይሩ። እቲ ፍልይ መበሊኡ ከዓ ትሕዝቶ ስለ ዘይነበረና እቲ ሓቂ ምዝራብ እንታይ እዩ? ከም ድላይና ክንስእል ኣይንኽእልን ኢና ነይርና። ከም ድላይና ስእልታት ክንዕቅብ ኣይንኽእልን ኢና ነይርና። ከም ድላይና ሰላማዊ ሰልፊ ክንገብር ኣይንኽእልን ኢና ነይርና። ከም ድላይና ሆ ክንብል ኣይንኽእልን ኢና ነይርና። እተን ዝነበራና ቁሩብ ስእልታት ሲ ኣብታ እዛ ቤተ ጸሎት ዝበልናያ ወይ ኣብ ገዛ ብሃየታት ኮይንና ንሰርሕ ነበርና ተዋስኦታት ውሑዳት እየን ነይረን። ከም እዚአን ሲ ነቲ ህዝቢ ገላጺ ኣይኮናን ኢልና። ሽዑ እንታይ ተጣቢብና? እዚአን ገላጺ ስለ ዘይኮና ሲ እቲ ዝነበረ ንጥፈታት ብሕጽር ዝበለ ንጽሓፎ እሞ ምስ ጸሓፍናዮ ኣብኡ ተመርኪስና ነቲ ዝመጽእ ህዝቢ መግለጺ ንሃብ እንዳበልና ኢና ንኸይድ ነርና። ከምቲ ዝድለ ተገሊጹ ክብል ኣይክእልን እየ። ከምቲ ዝነበረ ተገሊጹ ክብል ኣይክእልን እየ። ከም ዝብለካ ዘለኹ እምበር እቲ ህዝቢ ዓቢ ተራ እዩ ተጻዊቱ። ናይ ብሓቂ ንኣብነት ዘይጠቐስናዮ ነገራት ኣሎ። ኣብ 1981 ንኣብነት ኣብ ናይሮቢ ናይ ኣፍሪቃ መራሕቲ ኣኼባ ነይሩ እዩ። ጽሑፍ ካብ ሜዳ መፅዩ ነፍሲ ወከፍ መራሒ ሃገር ኣፍሪቃ ከም ዝበፅሑ ተገይሩ እዩ። ኣብ 82 ሕማቕ ኩነታት ዝነበረሉ ግዜ ጋዜጠኛታት ንሜዳ ኣእቲና፣ ጽቡቕ ብዛዕባ እቲ ዝነበረ ቃልሲ ዝጽሕፉ ዝነበሩ ሻድሻይ ወራር እዩ ኣይትብል። ኣብ 84 መሰል ደቂ ሰብ ዝበሃል ኣህጉራዊ ዓውዲ ዕዮ ነይሩ። ኣብ ማከረረ ዩኒቨርሲቲ ኣብኡ ከድና መደረ እውን ኣስሚዕና ኢና። ሕጂ እዚታት ሕጂ ንኣብነት፣ ብዙሕ ዘይተገለጸ ግን ኣብቲ ብሮሸር ኣዳሊና። ሕጂ እታ ብሮሸር እውን ኩሉ ትገልጽ እያ ክብል ኣይክእልን እየ። ካብ ሓደ ሓደ ጸብጻባት ዝረኸብክዎን ካብ ሓንጎለይ ዝዘከርክዎን ገይረ እየ እምበሪ፣ እቲ ኩሉ ንጥፈታት ነይሩ። ተብተቢልኩም ዝገበርኩም እያ። ኣብ መጨረሻ እዮም ነጊሮም። ኣምባሳደር ዘመደ ተኽለ ብግዜ ጽሒፉሎም፣ ንሳቶም ግን ምን እሞ ኣሎ ሰብ የለን ብዝብል ዳርጋ ደብዳቤ ጽሒፎምሲ ሰብ የለን ክንመጽእ ኣይንኽእልና ክንሳተፍ ኣይንኽእልና ምስ በሉ፣ ሓደ ካብቶም ሓፋሽ ውድባት ዝነበረ ሕጂ እውን ዘሎ ኢለ እየ ዝኣምን፣ ይስሐቅ ኣሎ እንዶ ስለምንታይ ንይስሐቅ እሱ እንዲ ዝኣልየና ነይሩ። ኣባል ማእከላይ ባይቶን ውድብ ወኪልን ዝሰርሕ ዝነበረ ይስሐቅ እዩ። ስለዚ ንሱ ብዝተኻእለ መጠን ሓደ ነገር ከበርክት ይኽእል ምስ በሉኒ ኢሎም ደዊሎምለይ። ናብ ዘመደ ከይደ፣ ደንፂዎ ዘመደ ሽዑ ናተይ እውን ምጭናቕ ርእዩ፣ "ኣይትጨነቕ፣ እታ ትመስለካ ንእሽተይ ሕራይ ሓንቲ ብሮሸር ከዳልየ" ኢለ። ግን ዳሕራይ ከኣ ብጽሑፋት እንታገርና ብኣፍ ዘይንገልጾ፣ ብስእሊ ስለ ዘይብልና፣ ብስእሊ ከነርኢ ስለ ዘይንኽእል ብኣፍ ዘይንገልጾ፣ እተን ቁሩብ ስእሊ ዘለዋና እውን ከም መግለጺ ንጽሕፈለን ነርና። ንኣብነት ኣብዚ ኣብ ብሮሸር ርኢኻ እንድሕር ኮንካ፣ እዚኣ ሕጂ ንኣብነት ጉባኤ እንዳተኻየደ ንብል፣ እቲ ህፃናት ኣብ ምዝናይ ንብል፣ ናይ ስፖርት ንገልፅ፣ ተዋስኦ እንዳተኻየደ ንብል፣ ብዛዕባ በዚ ናይ ዝያዳ ኣብቲ ርእስኹም ነበረ ኢኹም ትገልፅዎ ነርኩም፣ እሱ ኢና ዘዘክሮም። እሱ ኢና ንገልፅ ነርና። ውዳበ ናይ ህዝቢ ሓይሊ እዩ። ህዝባዊ ግንባር ተሪእና ከዓ ብዘይካ እቲ ኣብ ሜዳ ዝገብሮ ዝነበረ ቃልሲ ንኹሉ ኣብ ስደት ዝነበረ ኤርትራዊ ብሰንኪ ገዛእቲ ፋሕፋሕ ዝበለ ኣኪቡ፣ ንውድቡ ከም ዝኸውን ንውድቡ ዓንዲ ሕቖ ኣብ ምዃን ብዙሕ ብልሓት ተበላሒቱ እዩ። ኣብ ዩኒቨርሲታት ዝነበሩ ተምሃሮ ድዮም ሰራሕተኛታት ዝነበሩ ድዮም ኣብ ዝተፈላለየ ሃገራት ውዳቤታቶም ከም ዘሐይሉ ገይሩ ነቲ ሰውራ ዓኺኹ ጥራሕ ደይኮነ ወይ ተሪሩ ጥራሕ ደይኮነስ ከም ዝስውድ ገይርዎ እዩ። ኣብ መወዳእታ ኸዓ ውሕጅ ኮይኑ ኸዓ ንጸላኢ ከም ዝድምስሶ ገይሩ እሞ፣ እቲ እዋን እቲ ዝነበረ ኣወዳድባ ናይ ህዝባዊ ግንባር፣ እቲ እዋን እቲ ዝነበረ ኣሰራርሓ ናይ ህዝባዊ ግንባር እሞ ኸዓ ምስ ዕድመ ናይቶም ሽዑ ዝውድቡ ነበሩ ተጋደልቲ መራሕቲ ሰውራ ዝነበሩ ተሪኢኻዮም፣ ገሊኦም ኣብ ዕስራታት እዮም፣ ገሊኦም ከኣ ኣብ ሰላሳታት ፈለማ እዮም ነይሮም። እሞ እስከ ከመይ ትብሎ እቲ ማዕረ ክንደይ ሓያል ነይሩ እቲ ውድብ ትብል? እቲ ውድብ መስተንክር እዩ ዝሰርሕ ነይሩ። ናይ ብሓቂ ክትገልጾስ ዘይከኣል መስተንክር ዝሰርሕ ዝነበረ ውድብ እዩ። እቲ ዝነበረ ኩነታት ነቲ ኣባል ናይቲ ውድብ ዝነበረ ከም ዝበላሓት እዩ ዝገብሮ ነይሩ። ዝተፈላለየ ሜላታት እንዳጠቐመ ብዕድመ ንኣሽቱ እዮም ነይሮም እዞም መራሕትና እንድሕር ርኢኻዮም። ኩሉ እቲ ዝውድብ ዝነበረ ኣብ ካብ ናይ ሓፋሽ ውድባት ይኹን ውድብ ዝመርሕ ኣብ ገድሊ ዝነበረ ይኹን ኩሉ ብዕድመ ንእሽተይ በተሓሳስባ ግን ብሱል ምስ ኩነታት እንዳተዓጻጸፈ ዝኸይድ እዩ ነይሩ። ናይ ብሓቂ መስተንክር እዩ። ክትገልጾ ኣይትኽእልን ኢኻ ኣብዚ እዋን እዚ። ከመይ ገይሩ እቲ ተሓሳስባታት እቲ ይመጽእ ነይሩ፣ ከመይ ገይሩ እቲ ምትዕጻፋት እቲ ይመጽእ ነይሩ፣ ከመይ ገይሩ ነቲ ውድብ ቅኑዕ መስመር የትሕዝ ነይሩ። ጥራሕ እቲ ብላዕሊ ዝመጸት ዘይኮነሲ፣ ኣብ ዝነበሮ ጉጅለ እውን እንዳተባላሓተ ነቲ ውድብ ንቕድሚት ከም ዝደፍኦ እዩ ዝግበር ነይሩ። ሕጅስ እቲ ብስለት እቲ ኣነ ሕጂ ክሓስቦ ከለኹ፣ እቲ ዝነበረና ብስለት ሕጂ የብለይን ኣነ። እቲ ዝገብሮ ዝነበርኩ ምትዕጻፍ የለን። ከምኡታት እዩ ነይሩ። እቲ ሜዳ ዝነበረ ከዓ ከምኡ ላዕሊ። እሱ ላዕሊ፣ እሱ ግደፎ እንዶ። መስተንክር እዩ፣ መስተንክር እዩ ነይሩ። ሕጂ ከም ኣብነት ክነግረካስ ኣብ ኬንያ ሲ ተጋደልቲ ነይሮምና እዮም። እቶም ተጋደልቲ ኣይፋለጡን እዮም። ክልተ ሰባት ጥራሕ ኢና ንፈልጦም። ንዕማም ዝመፁ እዮም። ንዕማም ዝመፁ። ክልተ ሰባት ኢና ንፈልጦም። ከም ዘይንፋለጥ ኣብ ከተማ እንዳተረጋገፅና ንኸይድ ነርና። እቶም ተጋደልቲ ንሕን ርእሶም ነንሕዶም እውን ኣይፋለጡን እዮም። ሓደ ምናልባት መስሓቂ ዝኾነ ክነግረካ፣ ኣክቹዋሊ ሰለስተ ጉጅለ እዮም ነይሮምና። እቶም ሰለስተ ጉጅለ ግን ክልተ ሰባት ጥራሕ ኢና ንፈልጦም። እቶም ጉጅለታት ንሕድ ድማ ኣይፋለጡን እዮም፣ ተጋደልቲ እዮም። ዕማሞም ሰስርሖም ኣሎ። ሰስርሖም ኣለዎም። ንሕና እውን ትስርሖም ኣይንፈልጦ ኢና። እዚኣ ግበሩ ክብልና ከለዉ ጥራሕ ኢና ንገብር። ነናቶም ዝመርሖም ኣለዎም፣ ነናቶም ተኣሽሙ ኣለዎም። ሕጂ ሓደ ምናልባት ምክትታል እዩ ነይሩ ስርሑ። ሓደ ተጋዳላይ ንሓደ ተጋዳላይ ይከታተሎ ነይሩ። ብዛዕባኡ እውን ጸብጻብ ጽሒፉ። ኢትዮጵያ ዝወዛዓቶም ሃሱሳት እዮም ይመስለኒ ኢሉ ብዛዕባ ከመይ ዝበለ ጅግና ተጋዳላይ ጸብጻብ ጽሒፉ። ጸብጻብ ገይሩ እቲ ሓደ። ክሳብ ክንድዚ እዩ ነይሩ እቲ ኩነታት። እቲ ዝምእክሎም ጥራሕ እዩ ዝፈልጦ ሽዑ። ሕጂ በቃ እቲ ዝምእከል ናባና ናብ ክልቴና እያ ትመጽእ ነይራ። ንሕና ጥራሕ ኢና ንፈልጣ። ትፈልጥዋ። ክሳብ ክንድዚ ትሰራርሑ ረቂቕ እዩ ነይሩ እቲ ውድብ። ዋላ እቲ ውድብ ኣብ ዕማማት ከም ዝብለካ ዘለኹ ዝኾነ ሓፋሽ ውድብ ኣይኮነን ዝዓማ ነይሩ። ፍሉያት ሰባት ብእምነቶም፣ ብጽንዓቶም፣ ዴዲኬሽኖም ዝተፈለጡ ሰለስተ ሰባት መሪጽና። ውድባዊ ዕማማት ክዕመም እንድሕር ደልዩ ክሳዕ እታ ድርቲ ነገር እዚኣ ግበር ኢኻ ትብሎ። እዚኣ ተባሂላ ኣላ ግበራ። ኣይትነግሮን ኢኻ እውን። ከማን እንተበልና ኢና እቲ ውድባዊ ዕማማት እውን ንዓሞ ነይርና። ስለዚ መስተንክር እዩ ነይሩ እቲ ኣሰራርሓ ናይቲ ውድብ ክትሪኦ ከለኻ። ንምጥቕላል፣ እቲ ታሪኽና፣ ንዘይሰዓር ስዒርና ኢና። ነታ ጠፊኣ ወይ ካብ ሓሙኽሽቲ ኣውፂና ኢና ኤርትራ ፈጢርናያ። ብመሪሕነት ህዝባዊ ግንባር ኩሉ ሓፋሽ ከዓ ኣሲልዋ ማለት እዩ። ናፅነትና ረኺብና፣ ልኡላውነትና እውን ዓቂብና ማለት እዩ። ተወራራሲ ጅግንነትና ይቕፅል ኣሎ። ዝያዳ ግን ካብኡ ክዓቢ ሕጂ እውን ብፍላይ ከዓ ኣብ ወፃኢ ሃገር ከዓ ብዙሕ ኤርትራዊ እቲ ተሰደ እውን ተፋርዩ በዚሑ እዩ፣ ካልእ እውን ተወሲኽዎ እዩ። ሎሚ ኣብ ወፃኢ ዝነብር ኤርትራውስ ኣዝዩ ብዙሕ እዩ። ብማእታ ኣሽሓት እዩ ናብ ሚልዮናት ዝቀራረብ እዩ። እሞ እዚ ከዓ ናብ ነገራዊ ሓይሊ ክቕየር ተኮይኑ ከዓ እቲ ዝገብርዎ ዘለዉ ውዳበ ክሕይል ካብኡ ንላዕሊ ክኸውን ኢኻ ትደልዮ። መንእሰይ ግን ታሪኹ ክፈልጥ ኣለዎ፣ ካብ ታሪኹ ከዓ ክመሃር ኣለዎ፣ ዝያዳ ኣድማዒ ክኸውን ምስቲ ዝነበርኩም ንስኹም ማለት እዩ። እንታይ ክትብሎ ትደሊ ንመንእሰይ ኣብ ውሽጢ ይኹን ብፍላይ ከዓ ኣብ ደገ ዘሎ? እቲ ውዳቤታቱ ሕይሉ ናብ ነገራዊ ሓይሊ ምእንቲ ክቕይር ብዙሕ ይሰርሑ ኣለዉ እንዶ ንርኢና ኢና። እዚ ኣብ ምፍሻላት ናይ ዕንደራ ናይ ወያነሲ እንታይ ዓይነት ውህደት ክካየድ ነይሩ፣ እንታይ ዓይነት ጎስጓስ ይገብሩ ኣለዉ፣ እንታይ ዓይነት ብማሕበራዊ ሚድያ ይታኾሱ ኣለዉ፣ ብዝተፈላለየ ክንሪኦ ዘለናስ ተኣምር እዩ። እሞ ካብኡ ንላዕሊ ከዓ ክሕይሉ፣ ገሊኦም ከዓ ስቕ ኢሎም ተጨቢጦም እውን ክህልዉ ይኽእሉ፣ ገሊኦም ከዓ ኣንጻር ከዓ ኣሎ ከምቲ ዝበልናዮ ሓተላ ከዓ ኣሎ። እሞ ኣብዚ እንታይ ክትብል ትኽእል ብኣ ክንዛዝም? ሕራይ፣ ከም መዛዘሚ እቲ ዝነበረ ወለዶ ታሪክ ሰሪሑ እንድዩ። ዕድለኛ እዩ ከዓ ታሪክ ንክሰርሕ ዕድል ስለ ዝረኸበ። እዚ መጻኢ ወይ እዚ ሕጂ ዘሎ ወለዶ ከዓ ነቲ ዝተሰርሐ ታሪክ ብዝያዳ ኣንሂሩ ክዕቅቦን ሃገሩ ክሃንጽን እየ ዝብል። ምስቲ ናይ ቅድም ክነጻጸር ከሎ ዝሓሸ ዕድል እዩ ዘለዎ እዚ ሕጂ ዘሎ ወለዶ። ነጻ እዩ። ግን ተዓጻጺፉ ሃገሩ ክሃንጽ፣ በብዓውዱ ሃገሩ ክሃንጽ ክቃለስ ኣለዎ። ክመሃር። ክመሃር ኣለዎ። እዚ ክንገብር እንድሕር ኮይንና ከዓ ማሕበረ ኮማት ዋላ ከምቲ ናይ ቅድም ንቕሓት ንህዝቢ ሓፍ ዘብላሉን ህዝቢ ኣብቲ ህንፀት ሃገር ዝሳተፈሉን ጎስጓስ ከካይዳ ብዘይ ዕረፍቲ ከይተሓለላ ጎስጓስ ከካይዳ ክኽእል ኣለዎም ከምቲ ናይ ቅድም ዝነበረ። ሕጂ እውን ካልኣይ ኩናት ኢና ጀሚርና ዘለና። ካልኣይ ኩናት እንታይ? ሃገር ምህናፅ። ዝበርትዐ እዩ ከዓ ሕጂ። ነዚታት ሲ ዝያዳ እቲ መንእሰይ እቶም ማሕበረ ኮማትን ጎስጒሰን ተዳልየን ሃገሮም ከም ዝሃንፁ ንኽገብራ፣ ህንፀት ሃገር ዝብል ኣብ ሓንጎሎም ከም ዝሰርፅ ንኽገብራ ክቃለሳ ክኽእል ኣለወን። የቐንየለይ ኣቶ ኢሳቅ ስለቲ ሰፊሕ ሓበሬታኻ፣ ገና እውን ተዘክሮኻ ሓዲስ ዘሎ ኣይረሳዕኻዮን እቲ ናይ ቀደም። ኣዝየ ደመስግነካ፣ ምኽንያቱ ተመክሮ ኣብ ኬንያ ዝነበሩ ሓፋሽ ውድባት ውፉያት ከምኡ እውን ተጋደልቲ ካብ ሜዳ ኣትዮም ዝነበሩ ዝገብርዎ ዝነበሩ ቃልሲ ጽሙቕ ኣቢልካ ኣቕሪብካልና ኣለኻ። ብስመይን ብስም ተኸታተልትን ከኣ ኣዝየ ዘመስግነካ፣ ክብረት ሃበለይ። ክቡራትን ክቡራንን ተኸታተልትና፣ ሎሚ ምስ ተራ ሓፋሽ ውድባት ኣብ ሃገረ ኬንያ ዝምልከት ኣብ ቅድሚ ናጽነት ዝነበረ ትሕዝቶና ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ስለ ምክትታልኩም ኣዚና ነመስግነኩም። ሰላም ንኹላትና፣ ዓወት ንሓፋሽ። ክቡር ደም ጀጋኑ ህይወት ዝኸፈልናላ ትጠጥዕ መንግስትና መሰረት መጻኢትና። ክቡራትን ክቡራንን ተኸታተልትና፣ ኣብ ክልተ ክፋላት ዘቕረብናልኩም ንምስጢራዊ ንጥፈታት ሓፋሽ ውድባት ኤርትራውያን ነበርቲ ኬንያ ኣብ ግዜ ቃልሲ ብቁንጫል ዝድህስስ ቃለ መሕትት ኣብዚ ዛዚምና ኣለና። ንስለ ምክትታልኩም ኣዚና ነመስግነኩም። ነዚ ትሕዝቶና እዚ ቅድሚ ምዝዛምኩም ሸርን ላይክን ክትገብሩ፣ ሳብስክራይብ ዘይገበርኩም ድማ ነዛ ቻነልና ሳብስክራይብ ክትገብርዋ ንላቦ። ሰሰናዩ ንኹላትና። ዓወት ንሓፋሽ። ወላዲት ሃገርና ንብጀና ሓልፍ መስዋዕቲ ባህልና። ወሰንኪ ባዕዳዊ ኸይትሕስ፣ ዕጡቕ የናንጊሄ ዝግስግስ፣ ጎዱ መሬት ገርዝኺ ኸይትሕሰስ፣ ክልማዓኪ ረሃፀይ ከፍስስ፣ ኣብ ለምለም መሬት ናብራይ ከታይ። ሃገረይ ልምዕቲ፣ ሸዊት ለምለም ሰቲ፣ ኣለና ጎንኺ፣ ጎባል ደቅኺ፣ ካብ ከርሲ ማህፀንኪ ዝወፅ ጀጋኑ ዓጢቖም ኣለዉ መግዛእትኻ ዓኑ። ንኽብራ ኣደ መሬት ዓደቦና ስልማት እዩ መስዋእቲ ጀጋኑና። ክሳብ መፈጸምታ ቃልሲ ውሕስነት ዓወትኪ።